ኤርትራውያን ተቀማጦ ከተማ ሉዛን ስዊዘርላንድ ብምኽንያት ጽምብል መበል 22 ዓመት ናጽነት ብ8 ሰነ ኣብ ዘካየድዎ ድሙቕ በዓል ድልውነቶም ንዝበረኸ መኸተረጋጊጾም ኣብቲ ካብ ዝተፈላለያ ከተማታት ስዊዘርላንድ ዝመጹ ብርክት ዝበሉ ኤርትራውያን ዝተሳተፍዎ ጽምብል ሓላፊ ህግደፍ ኣብ ስዊዘርላንድ ኣቶ ሽለሺ እድሪስ ኣብ ዘስምዐ ቃል ህዝቢ ኤርትራ ብከቢድ ዋጋ ዝደፍኦ ዘውዲ ናጽነቱን ዘውሓሶ ልኡላውነቱን ብልምዓት ንምኹላዕ ኣብ ሓያል ጻዕሪ ከም ዝርከብ ብምጥቃስ ዝምዝገብ ዘሎ ዓበይቲ ዓወታት ብምዕቃብ ሓድሽ መድረኽ ቁጠባዊ ወፍሪ ንምዕዋት ኣብ ውሽጥን ወፃእን ዝርከቡ ዜጋታት ሓድነቶም ብምትራርን ንሸርሕታት ብንቕሓት ብምፍሻልን ተሳትፎኦም ክዕዝዙ ከም ዝግባእ ኣስሚሩሎም ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ኣቶ በረኸት ወልደ ዮሃንስ ብወገኑ ዜጋታት ቀዳሞት ተጠቀምቲ ጸጋታት ሃገሮም ንክኾኑ መንግስቲ ኣጣጢሕዎን ዘሎ ናይ ወፍሪ ዕድላት ብዝምልከት መብርሂ ድሕሪ መሃብ ኣብ ስዊዘርላንድ ዝነብሩ ዓቕሚም ዘለዎም ዜጋታት ነዚ ወርቃዊ ዕድል ብዝግባእ ክጥቀሙሉ ዘኻኺሮም ኣብዚ ኤርትራዊ ኣብ ዝሃለወ ይሃሉ ሃሙን ቀልቡን ምስ ህዝቡን ሃገሩን ከም ዝኾነ ዝተመስከረሉ ጽምብል ብተዓዘብቲ ንኣዳ ዘትረፈ መዛሙርን ግጥምታትን ብህፃናት ከምኡውን ንቱሪዝማዊ ጸጋታት ኤርትራ ዘንጸባርቕ ስእላዊ ምርኢት ክቐርብ እንከሎ ካብ ኤርትራ ዝኸደት ጉጅለ ባህሊ ኣሰር ዘቕረበቶ ሙዚቃዊ መደብ ድማ ነቲ ጽምብል ዝያዳ ድምቀት ከም ዝሃቦ ልኡኻት ሚኒስትር ዜና ካብቲ ቦታ ሓቢሮም